السلام كمي كأنكم زخبركم تخطاتلت مدب بونا نلومي بزعباتهم كاب عالم زخبدا بيت مأسرتي الكاتراز زملطو سلسته قباز دهسس مدب حزلكم قريبا له انت دافتيخمو لايك شير سبسكرايب بمقبار تتبابعوني اللعبو نابت مدب كسكركم قد معسر تغلت عامتات نمدبر بوليس فرانسيسكو حدا قرى مدب دابي بسحو زي إمان ويا قرام زخونة دبدابي بوليس قلت خقبرو يفدفرن نتا دبدابي تمثل كالا دبدابي نتابع تلفزيون سان فرانسيسكو خبر رشو زي تفلت ألا خمس بطحو قدمس 13 عامات أور حتى الريزر بيحوان يريو نتا دبدابي قدم 52 عامتات كابيت مأسرتي الكاتراز زملت فرانك موريس صحافهم زخونة يتكاس أبت دبدابي نسو جونن حاو كلارينسن كاب بيت مأسرتي بسلام مملاتهم نسو بهوت مهلاو جونن كلارينسن مماتهم يقلز نايت دبدابي صحافي مسبعال سلطانات كدرادر ويكا آخذ زرارب كم زدالي لألا حاد عامت كم زي السرن حكمنا وختتلك قبرولون زفكادولون تدعا خوينو كمهون ناب تلفزيون زقربوان تخوينهم إيدو خمزه بيت تحساسب مدبر بوليس سان فرانسيسكو التدبداب مس بطحو ناب FBI كفل مرمرة 10 سددو اتخفل خاء ناي كلهم اسرات ايد صحف كان مهدرنا وصاء مرمرو كاكايد صنحو نموسان زي كأل زبل ملكت بمقبار ملسو نموسان زي كأل يلنبر ايكونن ايبلن نلعل فرق زمن نمرمرت فتنا خوينوهم زصنح قداي جون موريسون كلارينسون حجوون يتفتحن الكاتراز كابز أكل فولي بيت مأسرت من باتون كي أكل بدحريو أبي كم زعتو خيتفلتو من بارم حنك اللي كوينوس أنحان حج خاء ناي موريس دبدابي ميستر مفتاح تقدام قنا نمخانو بعال موريس جون من يوم الكاتراز كان تأيو الكاتراز كاب كتما سان فرانسيسكو بخلت كيلومتر رحقة تركب دسيتها اتدسيت قدم بيت مأسرت مخانو معسكر وتحدرات كويني يقلقل نيريو الكاتراز زخبب بحري كاب 30 دقيقة نلعلي بهوات كتنبرولو زي تخيل برد بمخانون كاب مريت أزي رحق سلازخانن جيل باخد تكام تقدد بسلسة أنفت وسنة بحري أمان زوزحو بمخانو بجالبان ابت دسيت المتصح حانتا أنفت رايت تكام دسيت الكاتراز بتعمي نزاشجرون حدقنياتات زبهالو أسراتن بيت مأسرت خخون أبشحن 934 تمريتو كابشعو جميرو خاء بثلاثان شمونتان عامتات التناي سقاي بيت مأسرتي تباهيلو إزفلات فرانك موريس أو واشنطن استولدن تخون بيت مأسرت الكاتراز انتأتو ادميو 34 ينيرو موريس كاباديو نبوون تفليو بولنتاويان حبحبتي عبيو تبع قلطوف بعلبلح أمرون منبارو يزربلو دحيرو بستقبرلو استفلالي مرمران حطون كامول أمريكا اتوم كلتا مئتاوي تراي زعدلو وناني بعالفولي كالتا أمرو مقانو ترقاقي سيو يوخن انبر نزفولي كالتو أبتقمتي نقرات تسوي كأسر حتى فترة أيو علون رقع كالتو نزرفا نسرقي دحيرو خاء يترف بقهلي بحلمي يقبريو لكا زي حسب كابيت مأسرت الكاتراز مملات تتقيم الليو موريس نفلما أوان بونجل سرقي تخسيسو عبيت فردن تقرب جانا 13 عاموتي نيرو 10 عامات اسكاب زملق حاشش بمزوارن بطوار استحجز زرفا بمقوارن انا تخسسه ادمان اسنتو بيت مأسرت حليفيو جزاوتي بمسبارن بانكي بمزرافن زي حقاوي بررا بمقبارن زعمسل وانجلات ناتفردو فلوريدان جورجيان تأثيريو بزي ما أسرتون تود تمليسو أبزو لمدو سراح يوافر ببانكي زرفات تحيزو عبيت ما أسرتي لوزيانا تأثيرو حسرت عمد تفريدو عمليتو مليسو جن كالي بانك خزرف تتحزمو حادقنيا زرافي تباهيلو أول حد الريش حن 960 عامة مرت ناب بيت مأسرت الكاتراز تسدده
B138 ዝብል ናይ እሱር መለለይ ቁፅሪ ተዋሂብዎ ብህይወት ኣይውፅኦ ናብ ዝበሃል ቤት ማእሰርቲ ኣልካትራዝ ኣተወ። ጆን ክላሬንስን ብሓደ ዓመት ዝተዓባበዩ ኣሕዋት እዮም። ክልቲኦም ናብ ቤት ማእሰርቲ ኣልካትራዝ እንትኣትዉ ጆን ወዲ 32 ዓመት ክላሬንስ ከዓ ወዲ 31 ዓመት መንእሰይ እዮም ነይሮም። ብሕርሻ ዝመሓደሩ ወለዶም መንበሪኦም ኣብ ፍሎሪዳ ከተማ ታባቕ ገይሮም ኣብ ስራሕቲ ሕርሻ እንትነጥፉ እቶም ኣሕዋት ምሕንባስ ተማሚዶም እዮም። እቶም ኣሕዋት ኣብቲ እዋን ኣብ ቀላይ ሚቺጋን እንትሕንብሱ ብጀክኦም ዝረአየለን ዝበሃለሎም ዝድነቑ ሓንበስቲ እዮም ነይሮም ይበሃል። ብዘይ መሐንበሲ ክዳን እቲ ዝዓመቆ ክፍሊ ቀላይ ምርኣይ ዝኽእሉ ጠለቕቲ ሓንበስቲ ዝበሃሉ እዮም ነይሮም። ግን እዚ ክእለቶም ንሰናይ ነገር ኣይተጠቐሙሉን። እዞም ኣሕዋት ከም ሞሪስ ኣብ ስርቅን ዘረፋን ዝተዋፈሩ ገና ኣብ ንእሽተይ ዕድሚኦም እዩ ነይሩ። ክላሬንስ ገና ኣብ 14 ዓመቱ ድንኳን ሰይሩ ብምእታው ተታሒዙ እዩ። እቶም ኣሕዋት ንዕኦም ዝመስሉ ሰረቕቲ ብምእካብ ባንክታት ክዘርፉ፣ ትካላት ሸቐጥ እናሰበሩ ብምስራቅ ፖሊስ ዘሸገሩ ዘረፍቲ ኾኑ። መሳርሒ ኩናት ተጠቒሞም ከም ዝዘርፉ እኳ ፖሊስ እንተሓበረ ንሳቶም ግና ብጀካ ሓንቲ መዓልቲ ፈጺሞም ተጠቒሞም ከም ዘይፈልጡ ይዛረቡ። ኣብ መወዳእታ ባንኪ ኮሎምቢያ ጨንፈር ኣላባማ ምስ ኣዕርኽቶም ኮይኖም ብብረት ተሓጊዞም ክዘርፉ ምስ ተተሓዙ ናይ 15-20 ዓመትን እስራት ተፈረዶም። እቶም ኣሕዋት ካብ ዝተኣስሩሉ ቤት ማእሰርቲ ብምሉእ ተደጋጋሚ ፈተነ ምምላጥ ብምግባሮም ከምልጦ ይኽእሉን እዮም ተባሂሉ ናብ ዝእመነሉ ቤት ማእሰርቲ ኣልካትራዝ ተወሰዱ። እቶም ኣሕዋት ናብ ቤት ማእሰርቲ ኣልካትራዝ በቢ 3 ወርሒ ኣፈላላዮም ኣትዮም። ጆን B150 ክላሬንስ B152 ዝብል መለለይ ቁፅሪ ተባሂብዎም ናይ ተፈጥሮኣውን ሰብ ስራሕን ስቃይ ዘለዎ ቤት ማእሰርቲ ኣልካትራዝ ኣተዉ። መለለይ ቤት ማእሰርቲ ኣልካትራዝ ዝኾነ ሰማያዊ ካምቻን ሓመደዋይ ስረን ተባሂብዎም ናብ መእሰሪ ክፍሎም ኣተዉ። ሓላፊ እቲ ቤት ማእሰርቲ ከም ዝኽብል ተዛረበ። ኣልካትራዝ ከም ካልኦት ናይ ኣሜሪካ ቤት ማእሰርትታት ኣይኮነን። ኣብዙይ እሱር ንበይኑ እዩ ዝእሰር። እሱራት ዝተባሃልዎ ጥራይ ይገብሩ እምበር ዝደለይዎ ይሓቱን። ጋዜጣ ይኹን መጽሔት ክትሕዝ ኣይፍቀድን። ስለ ደጋዊ ዓለም ዘለካ ፍልጠት ንሕና ጥራይ ንነግረካ ይኸውን። ካብ ሎሙዓንቲ ጀሚሩ ናትካ ዓለም ኣብ ውሽጢ ዝኻንሸሎ እዩ። በብመዓልቱ ጭሕምኻ ትላፀ፣ ኣብ ሰሙን 2 ግዜ ነብስኻ ትሕፀብ፣ ኣብ ወርሒ 1 ግዜ ፀጉርኻ ትቕንቀን። ኣብ ኣልካትራዝ ንፉዕ ዜጋ ይነፍርን፣ ግን ንፉዓት እሱራት ነፍሪ ኢና። ሞሪስን እቶም ክልተ ኣሕዋትን ቅድሚ ሕጂ ኣይፋለጡን። ሞሪስ ኣብ ማእሰርቲ ኣልካትራዝ ቀዲሙ ዝኣተወ እንትኸውን ምስ ካልእ ድሒሩ ዓርኮም ዝኾነ ኣለን ዌስት ተላልዩን ኩሎም ተኣመንቱ ብምዃን ከዓ ካብቲ ቤት ማእሰርቲ ዘንብጥሉ ሓሳብ ከናድዩ እመኖም። ዘይሕሰብ ክሓስቡ፣ ዘይፍተን ክፍትኑ፣ ዘይድፈር ክደፍሩ፣ ዘይድፋእ ክደፍኡ፣ ዘይስበር ክሰብሩ በገሶም። ምብጋስ ጥራይ ዘይኮነ ከዓ ናይ ሓባር ጥቕሞም ከናድዩን ከፈጽሙን እመኖም። ብፍርሒ ይኹን ብጥቕሚ ተታሒዞም ሚስጥሮም ከየባኽኑ ብቓል ኪዳን እምነት ኣሰሮም። ዝኾነ ሓሳብ ዝኣምንዎን ዝፈትውዎን ተኸተልቲ እንተሃልዮምዎ ዝኾነ ሓይሊ ከትርፎ ከም ዘይኽእል ናይ ሞሪስን ኣዕርኽቱን ፈተነን ውፅኢቱን የረጋግጽ። ኣይድፈርን ዝተባሃለ ኣልካትራዝ ንምድፋር በጽሑ። ንምዃኑ ቤት ማእሰርቲ ኣልካትራዝ ከመይን እንታይን እዩ ነይሩ? ቤት ማእሰርቲ ኣልካትራዝ ኣብ መጀመርታ 1920ታት ኣብ ኣሜሪካ ናይ ስርቂ፣ ዘረፋን መቕተልትን ወንጀል ብመጠኑ ሰፊሑ ኣሸጋሪ ኮይኑ ነበረ። ወንጀለኛታት ዋላ እኳ እንተተታሓዙ ምስ ወፁ ሓደገኛ ወንጀለኛታት እናኾኑን ካብ ቤት ማእሰርቲ እናምለጡ ስለ ዘሸገሩን ከም መእሰሪ ሓደገኛ ወንጀለኛታት ኮይኑ ከገልግል ተመረፀ። ኣብ ቤት ማእሰርቲ ኣልካትራዝ ሓድሽ ፍሩድ ኣይእሰርን። ኣብ መላእ ግዛእታት ኣሜሪካ ብተደጋጋሚ ወንጀላት ዝተቐፅዑ ካብ ቤት ማእሰርቲ ንምምላጥ ተደጋጋሚ ፈተነ እናገበሩ ዘሸገሩ ወይ ዘንበጡ ሓደገኛ ተባሂሎም ዝተሰየሙ ገበነኛታት ዝእሰሩሉ እዩ። ኣብ 1934 ኣልካትራዝ ንሓለዋ ዝምቹ ቤት ማእሰርቲ ኮይኑ ክህነፅ ልዕሊ $1 ሚልዮን ተመዲቡሉ እዩ። በቢግዚኡ ኣገልግሎቱ ብምስፋሕ ከዓ 4 ፋብሪካታት ናይ ስፖርት መዘናግዒታት ተዳለውሉ። ስራሕቲ እቲ ቤት ማእሰርቲ ምስ ተጀመረ
ዝኣረጉ ናይ ህንፀት መሳርሕታት ተኣለዩ። ዝኾነ ነዃል ብስሚንቶ ተደፈነ። 269 ዝኾኑ ክፍልታት ብቴንድኖን ሲሚንቶን ተሰርሑ። 50 ብ23 ሚሜ ስፍሓት ዘለዋ ብሓፂን ሬተይ ጥራይ ንንፋስ መእተዊ ተባሂላ ተገድፈት። ናብቶም ክፍልታት ንምብጻሕ ካብ ደገ ጀሚርካ 12 ነዋሕቲ ሓፂን ማዕጾታት ክትሓልፍ ትግደድ። ኣብ 4 ብሎክ ከዓ ዝተኸፋፈሉ እዮም። ብሎክ ዲ ዝበሃል እሱራት ናይ ዲስፕሊን ጥሕዘት እንትገብሩ ዝቕፅዕሉን ዝሳቀይሉን እዩ። ኣብ ሲሚንቶ ዝሑል ማይ እናተኸዓወሉ ሓደ ግዜ ንመዓልቲ መግቢ እናተዋሃበ ጥራይ ነብሱ ዝእሰረሉ ክፍሊ እዩ። ብሎክ ቢን ሲን ስሩዓት እሱራት ዝእሰሩሎም ክፍልታት እዮም። ኣብ ጎኒቶም ክፍልታት ቤት ማእሰርቲ ናይ ክዳን ሳሙና፣ ናይ ስኒ ሳሙናን ዝመሳሰሉን ናይ ገዛ ኣቑሑት መፍረዪ ፋብሪካታት ተሰሪሑ እዩ። ኣብቶም ፋብሪካታት ዝተፈቐደሎም እሱራት እናሰርሑ ክፍሊት ይረኽቡ እዮም። እቲ ገንዘብ ግን ብስሞም ይቕመጥ እምበር ኣብ ኢዶም ኣይወሃቦምን። ኣልካትራዝ ቤት ማእሰርቲ ምስ ኮነ ድሕሪ 1 ዓመት ካብ ዝተፈላለያ ናይ ኣሜሪካ ግዛኣታት ከቢድ ዝበሃል ዘረፋ ዝፈጸሙ ቀተልቲ ነብሲ፣ ግብረ ሰዶማውያንን ከምኦም ዝኣመሰሉን 247 እስረኛታት ይሕሉ ነይሩ። ኣልካትራዝ ናይ 28 ዓመታት ናይ ቤት ማእሰርቲ ታሪኩ 1557 እሱራት ኣተኣናጊዱ እዩ። ብጥብቂ ክሕሎን መሳቀይ ክኸውን ስለ ዝተደለየ ከዓ ጥንኩር መምርሒ ወሪድዎ እዩ። እሱራት ካብቶም ፋብሪካታት እንትወፁ ሓፂን መሓዞምን ዘይመሓዞምን ብጥብቂ ይፍተሹ። ኣብ ግዜ ምግቢ ዝወሃቦም ማንካ፣ ፋርኬታን ካራን ብኣካል የረክቡ። ድሓር ተፈቒዱ እምበር እሱራት ኣብ መመገቢ ክፍሊ ኮነ ኣብ መዘናግዒ ቦታታት ምዝራብ ኣይፍቀደሎምን ነይሩ። ንእሱራት ከም መዘናግዒ ዘቐርብሎም ነገራት ቀዳሚ ሰንበትን በቶም መሓደርቲ ፖላይስ ዝተመርፁ ፊልምታት ጥራይ እዮም። ንዝተወሰኑ ሰዓታት ኣብ ክፍሎም ሬድዮ ምስማዕ፣ ሙዚቃ ምፅዋት፣ ስእሊ ምስኣልን ይፍቀደሎም እዩ። ኣልካትራዝ ክንዲዚ ዝኣክል ናይ ተፈጥሮን ሰብ ስራሕ ሓለዋን ኣጸጋምነትን እንተሃለውካ እቶም እሱራት ንምምላጥ ፈተነ ምግባር ኣይገደፉን። ግን ብዙሕ ግዜ ከይሰመረሎም ተረፈ። 36 እሱራት ን14 ግዜታት ናይ ምምላጥ ፈተነ ገይሮም ኣይሰመረሎምን። ካብቶም ንምምላጥ ፈተነ ዝገበሩ 25 ተታሒዞም ኣብ ብሎክ ዲ ተሳቂዮም ኣብኡ ጸኒሖም እዮም። እቶም 2 ኣብ ባሕሪ በፂሖም ምስጋር ሲኢኖም ጥሒሎም እዮም። እቶም 6 ብሓለውቲ ተቐቲሎም፣ እቶም 3 ኣብ ዝኣተውዎ ይተፈልጠን። ንመጀመርያ ግዜ ከምልእ ዝፈተነ ጓሓፍ ከቃጽል ዝተኣዘዘ ዮሴፍ ባወርስ እዩ። ዮሴፍ ነቲ ጓሓፍ ኣኪቡ ኣብ ጸግዕቲ መንደቕ ከቃጽሎ ምስ ተኣዘዘ እዛ ዕድል ተጠቒሙ ንምምላጥ ነቲ መንደቕ እናሓኮረ ብፖሊስ ብዝተተኮሰ ጥይት ተቐትለ። ካብ ኩሎም ንምምላጥ ዝፈተኑ ዝኸፍአት ህልቂት ተባሂላ ዝተመዝገበት ግጥም ኣልካትራዝ ተባሂሉ ዝጽዋዕ ናይ ምምላጥ ፈተነ ኣብ መወዳእታ 1904 ዝበጽሐ እዩ። 6 እሱራት ነቲ ታረኛ ሓላዊ ዓጊቶም ነቲ መእሰሪ ክፍልታት ወይ ከዓ ብሎካት ብምቁፅጻር ናብ መኽዘን ብረት ዝኾነ ክፍሊ ኣተዉ። ናይቲ ማዕጾ መፍትሒ ንዝሓዘ ሓላዊ እታ መፍትሕ ንክህቦም ኣገደድዎ። እቲ ሓላዊ ግን ነታ መፍትሕ ንደገ ስለ ዝሰንደዋ እቶም እሱራት ሓሪቖም ንክልቲኦም ሓለውቲ ተኪሶም ቀተልዎም። በዚ ምኽንያት ከዓ ኣብ መንጎ ሓለውትን እሱራትን ብርቱዕ ውግእ ተኸፍተ። ዝኾነ ዘምልጡሉ ዕድል ኣይነበረን። ናይ ሓይሊ ባሕሪ ወተሃደራት መጺኦም ጠጠው ኣበልዎም። ነቶም ሓለውቲ ተኪሶም ዝቐተሉ 2 እሱራት ብሞት እንተቐጽዑ፣ እቶም ዝተረፉ እሱራት ከዓ እቲ ኣሰቃቂ ናይ ብሎክ ዲ መቕጻዕቲ ተቐበሉ። ካብዚ ዝተፈላለየ ናይ ምምላጥ ፈተነ ተገይሩሉ ግን ከዓ ዘይሰመረ ቤት ማእሰርቲ እዮም እምበኣር ሞሪስን እቶም 2 ኣሕዋትን ከምልጡ ዝፈተኑ። ናይ ቤት ማእሰርቲ ኣልካትራዝ ሓለውቲ ኮይኖም ዝምደቡ ብጥንቃቐኦም ብጉብዝንኦም እቶም እሱራት ከም ዝልዎ እውን ብጭካንኦም ዝልለዩ እዮም። በብእብረ ዝሰርሑ እዞም ሓለውቲ ካብ ደገ ጀሚሩ ዘሎ ማዕጾ ጀሚሮም ብጥብቂ ይሕልው። ኣብቲ ናሕሲ ናይቲ ሓጹር መንደቕ ደይቦም 24 ሰዓት ብዘይ ዕረፍቲ ይቆጻጸሩ። ናብቶም መእሰሪ ክፍልታት ዘእቱ ማዕጾ እውን ብወተሃደራት እዩ ዝሕሎ። ናብቲ ናይቶም እሱራት ክፍሊ ዘእቱ 2 ማዕጹ ዝኽፈቱ ከዓ ኣብ ደገ ብዘሎ ሓላዊ ብናይ ኤሌክትሪክ መፍትሕ እዩ። እቶም እሱራት
ርእሶም ናብቲ ማዕጾ ገይሮም እዮም ዝድቅሱ። እዚ ከዓ እቲ ማዕጾ ሬተ ስለ ዝኾነ እቲ ሓላዊ ብዘይ ጸገም ንምቁፅጻር የኽእሎ። 6 ፖላይስ ሙሉእ ለይቲ የማን ጸጋም እናበሉ ብዘይ ዕረፍቲ እናተንቀሳቐሱ ይሕልው። ስለዚ ዝኾነ ዓይነት ናይ እሱራት ምንቅስቓስ ኣብ ትሕቲ ቁፅጽሮም ይኸውን። ብፍላይ በዓል ሞሪስ ተኣሰሩሉ ኣብ መንጎ ብሎክ ቢን ሲን ዘሎ ኮሪደር ዝለዓለ ሓለዋ እዩ ዝግበረሉ። ብ4 ኣንፈት ኣብ ዝተሰርሑ ናሕስታት ኮይኖም 24 ሰዓት እናተበራረዩ ሰላም ከየበሉ ይሕልው። ኣብ ቤት ማእሰርቲ ኣልካትራዝ መደቀሲ ንበይንኻ እዩ። ኣብ ሕድሕድ ክፍለ ዓራት ኢድ መሕጸቢ ምስቲ መንደቕ ተጣቢቑ ተሰሪሑ እዩ። ናይ ውልቀ ንብረት ብሓለውቲ ተራእዩ ዝፍቀድ ይኸውን። ሓፂን ዘለዎ ንብረት ምእታው ፍጹም ኣይከኣልን። እቶም ሓለውቲ ኣብ መዓልቲ ኣስታት 13 ግዜ ይቖፅርዎም። እሱራት ናብ ስራሕቲ ፋብሪካ እንትዋፈሩ ከየምልጡ ወተሃደራት ኣብ ልዕሊ እቲ ናሕስታት ኮይኖም ብጥንቃቐ ይሕልው። ኣብ ስፖርታዊ መዘናግዕታት ይኹን መመገቢ ክፍሊ ብኮንክሪት ዝተሰርሑ ነዋሕቲ መናድቕን ብኤሌክትሪክ ዝተሓጽሩን እዮም። ጠቕላላ ንውሓቶም ልዕሊ 9 ሜትር ይኸውን። ይኹን እምበር እዚ ዝኣመሰለ ሓለዋ ካብ ዝግበረሉን ብተፈጥሮ ኣጸጋምነቱን ከይዓጀቦም እስካብ ሎሚ ዕለት ተኣምር ዘበለ ፍጻመ ተፈጸመ። 2 ሰነ 1962 ዓ.ም ወጋሕታ ቤት ማእሰርቲ ኣልካትራዝ ብፊስካን ደወልን ተናወፀ። ሓለውቲ ብረቶም ኣልዒሎም ተጓየዩ። ፈጣናት ጀላቡ ዙርያ ምላሽ ባሕሪ ዳህሰሳ። ናይ ፖሊስ ሄሊኮፕተር ኣብ ዙርያ እቲ ቤት ማእሰርቲ ዘንበየት። ኣልካትራዝ ተረበጸት። ነዚ ኩሉ ተርባፅ ምኽንያቱ ከዓ ኣብ ብሎክ ቢ ዝነበረ ሓላዊ ዝነፍሖ ወይ ከዓ ዘስምዖ ናይ ሓደጋ ፊስካ እዩ። እቲ ሓላዊ ዕለታዊ ቁፅፅር ኣብ ዝገብረሉ ሰዓት ኣብ ናይ በዓል ሞሪስ ክፍሊ በጽሐ። ሞሪስ ደቂስ እዩ ነይሩ። እቶም ሓለውቲ ካብ ለይቲ ጀሚሮም ንሞሪስን ነቶም ኣሕዋትን ኣብ መደቀሲኦም ኮይኖም ክርእዎም እዮም ሓዲሮም። ናይታ ንግሆ ተረኛ ሓላዊ ግን ንሞሪስ ከተስኦ ስለ ዝደለየ ተስእ ክብል ኣዘዞ። ግን ኣይሰምዖን። ዝኾነ ምንቅስቓስ እውን ኣይገበረን። እቲ ሓላዊ ብሕርቃን ናብቲ ክፍሊ ብምእታው ካብ ክሳዱ ንላዕሊ ንዝርአ እሱር ጎቲቱ ከተስኦ ፈተነ። ግን እቲ እሱር ኣይነበረን። ኣብ ክንድኡ ንይምሰል ዝተሰርሐ ኣርተፊሻል ርእሲ ካብ ዓራት ወዲቑ ኣብ መሬት ተንከባለ። ሞሪስ የለን። ሰንቢዱ ፊስኩኡ ነፍሐ። ዊልያምን ክላሬንስን እውን ኣብ መደቀሲኦም ኣይተረኽቡን። ኣምሊጦም እዮም። እቶም ሓለውቲ ምስ ኣዛዚኦም ተኣከቡ። እቲ ካንሸሎ ፈቲሾም ሞሪስ ጆንን ክላሬንስን ግን ኣይተረኽቡን። ኣየር የንሳፍፎም ኣብ ማይ ይጥሓሉ። ዝተፈልጠ ነገር የለን። ኣብቲ እዋን ጓል 15 ዓመት ዝነበረት ጓል ተኣዛዚ እቲ ቤት ማእሰርቲ ዝኽርታታ ብኸምዚ ትገልጽ። እቲ ሳይረን ተእው ነይራ። መጀመርታ እሱራት ከምልጡ ዝፈተኑ ይመሲልኒ ነይሩ። ኣደይ ኣብ ደብሪ ኮይና ቀልጥፊ ልበሲ እሱራት የምለጡ ኣለዉ በለትኒ። ኣብቲ እዋን ኣብ ኣሜሪካ ብጠቕላላ ካብ ዝተኣስሩ 25,000 ናይ ፌደራል እሱራት እቶም 250 ዝኾኑ እሱራት ኣብ ኣልካትራዝ እዮም ነይሮም። ፍጹም ሓደገኛታት ዝኾኑ ሓደ ግዜ ከዓ ኣእምሮኦም ዝሰሓቱ እሱራት ነይሮም እዮም። 17 ዓመት ሙሉእ ምርመራ ተገይሩ እኳ እንተኾነ በዓል ሞሪስ ብኸመይ ከም ዘምለጡን ድሕሪ ምምላጦም ኣበይ ከም ዝበፅሑን ሓበሬታ ክርከብ ኣይከኣለን። ኣብቲ ባሕሪ ጥሒሎም ከይበሃል ርእሶኦም ኣይተረኽበን። ንናይ ኣሜሪካ ናይ ምርመራ ቢሮ ሕማም ርእሲ ኮይኑዎ እምበር መወዳእትኡ ክበፅሕዎ ኣይከኣሉን። በዓል ሞሪስ ሓንቲ ነገር ኣይተሓልፎን ካብ ዝበሃል ናይ FBI ክፈልጦ ዘይኽእል ጉዳይ ኣብ ሃገር ኣሜሪካ ክፍፀም ከም ዝኽእል ኣረጋጊፆምሉ ንልዕሊ 50 ዓመታት ጸንሑ። ናይ FBI ናይ ፖሊስን ናይቲ ቤት ማእሰርቲ መረዳእታታትን ግልፂ ኮይኖም ከም ዝሕብርዎ ኣብ ውሽጢ እሱራት ዘምለጡ ብኸምዚ ኣገባብ እዩ ነይሩ። ፍራንክ ሞሪስ ብዘበገሶ ሓሳብ እቶም ኣሕዋት ጆንን ክላሬንስን ኣለን ዌስትን ተሓዊሱ ከምልጡሉ ዝኽእሉ ሜላ ገበሩ። ሞሪስ ኣብ ጥቓታ ኢድ መሕፀቢት ብዘላ ንፋስ መእተዊት ጸባብ መስኮት ፈሳሲ መእከቢ ቱቦታት ካብ ላዕሊ ንታሕቲ ብዝተዘርግሐ ከም ዝኾነ ረኣየ። ስለዚ ሜላ ሓንፀፁ። ኩሎም በታ ንፋስ መእተዊት ሰብ ክተስልኽ እትኽእል ጉድጓድ ክዒቶም እታ ሬት ተውፅኦም በተን ቱቦታት እናተሓናገሩ ናብ ናሕሲ ይወፁ። ነቲ ናሕሲ ሓሊፎም ናብ ኣንፈት ጫፍ ብዘለዉ ቱቦታት ንታሕቲ ይወርዱ።
ነቲ ነዊሕ መንደቕ ተንጠልጢሎም ብምሕላፍ ናብቲ ባሕሪ ከይዶም ብጀልባ ከምልጡ በዛ መደብ ተስማዕምዑ። ግን ብኸመይ ተግባራዊ ይኹን እቲ መንደቕ ብምንታይን ብኸመይን ይኳዓት እቲ ሓለዋ ኸመይ ክሕለፍ ጀልባ ካበይ ትምጻእ ዝብሉ ሕቶታት መጹሎም። ኩሉ ግዜ ዝኾነ ስራሕ ንምስራሕ ዝኸበደ መደብ ምምዳብ ዘይኮነስ ተግባራዊ ምግባር እዩ እቲ ጸገም። እቲ ኳዕቲ ንምክያድ ማንካን ፋርኬታን ተጠቐሙ። ማንካን ፋርኬታን ሓደ ግዜ እናሰረቑ ሓደ ግዜ ከዓ ሓንቲ ዘልዕሉ ዘለዉ ብምምሳል ክልተ እናልዕሉ ኣከቡ። ናብ ፋብሪካ ንስራሕ ክኸዱ ከለዉ ቡለናት ገመድ ኤሌክትሪካት ኣከቡ። ኳዕቶም 12 ሰዓት ናይ ለይቲ እስካብ 6 ሰዓት መብራህቲ ትጠፍኣሉ ሰዓት እናተጸበዩ ምኹዓት ጀመሩ። ስርሖም ንምቅልጣፍ ከዓ ካብ ዝኣከቡ ሓፂንን ኤሌክትሪክን መንኮሊ ወይ ከዓ ድሪል ኣዳለዉ። እቲ ድሪል ኣብ ዝጥቀሙሉ ግዜ ድምፂ ከይስማዕ ናይ ሙዚቃ መጻወቲ ግዜ እዮም ዝጥቀሙ። ኣብቲ እዋን ሞሪስ ኣኮርዲዮን ዝበሃል ናይ ሙዚቃ መሳርሒ ስለ ዝፃወት ድምፁ ዓው ኣቢሉ ይፃወት ነበረ። ናይቲ ኳዕቲ ስብርባር ብማይ እናሕቐቑ በታ መሕፀቢት ብማይ ይሰድዎ ወይ ከዓ ቋፂሮም ብመኸልከሊ ይኽልክልዎ። ዝሰረቕዎ ማንካን ፋርኬታን ኣብ ትሕቲ ፍርናሾም ምስቲ መንደቕ ብምትሕሓዝ ዝሰርሕዎ መሕቢኢ ይሓበዎ። ሞሪስ ኣብ ቤት ማእሰርቲ ናይ ዝርከብ ቤት መጻሕፍቲ ኣባል ስለ ዝኾነ ካብ ዝወሰዶም መጽሔታት እናቐደደ ንምዕሸጊ መቀጻጸሊ ይጥቀመሉ። ጀልባ ዝረኽብሉ መንገዲ ሓሰቡ እሞ ጉዕዞኦም ኣቀላጠፍዎ። ዝተሰቕሉ ናይ ማይ ክዳውንቲ እናሰረቑ ኣከቡ። ኣልካትራዝ ናይ ማይ ክዳን ይትረፍ ብኽረምቲ ብሓጋይ ዝልበሱ ቦታ እዩ። ስለዚ 50 ዝኾኑ ናይ ማይ ክዳውንቲ ኣከቡ። ስራሕ ዝተኣዘዙ እናመሰሉ ኣብቲ ፋብሪካ ሰፊዮሞም ኣብ ክፍሎም ከዓ ሓቢኦሞም ጸንሑ። እቲ ካልእ ሽግር ከመይ ጌርካ እቲ ዘሎ ሓያል ሓለዋ ተሓልፍ ዝብል ነይሩ። 6 ፖላይስ ሙሉእ ለይቲ በቲ ኮሪደር እናተመላለሱ እሱራት ምህላዎም የረጋግጹ እዮም። ዝተሸፈነ ቅርፂ ምግባር የጠርጥር እዩ። ስለዚ ኣርተፍሻል ርእሲ ኣዳለዉ። እቲ ኣርተፍሻል ርእሲ ንምስራሕ ሳሙና፣ ናይ ስኒ ሳሙና፣ ፕላስቲክ ኣከቡ። ካብ ናይ እሱራት ፀጉሪ መቐንቀሚ ቦታን ኣከቡ። ኣብ ርእሲ እቲ ዝሰርሕዎ ኣርተፍሻል ርእሲ የጣበቕዎ። ሽፋሽፍትን ጭሕምን ከዓ ገበሩሉ። እቲ ኣርተፍሻል ርእሲ ኣብ መተርኣስ ተደጊፉ ምስ ረኣይዎ እቶም ሓለውቲ ክጥርጥርዎ ይከኣሉን። ዘምልጡሉ ሰዓት ካብ ለይቲ ሰዓት 12 እስካብ ሰዓት 5 ክኸውን መዲቦም እዮም። ምክንያቱ ኣብ ሰዓት ናይ ኩለን ክፍልታት መብራህቲ ትጠፍያ፣ ቆፀራ እውን የለን። 4 እሱራት ን6 ሸዋርሕ ዝጸንሐ ዕዮ ገዝኦም ወዲኦም ንጀልባ ዝጥቀሙሉ ናይ ማይ ልብስን ናይ ምሕንባስ ልብስን ሒዞም ካብ መእሰሪ ክፍሎም ክወፁ፣ እቶም 3 እሱራት ኣብ ሰዓቶም ካብ ክፍልታቶም ወፂኦም በቲ ማይን ፈሳስን መውረዲ ትቦ እናተንጠልጠሉ ናብ ላዕሊ ወፁ። ኣብቲ ናሕሲ ብኮንክሪት ዘይኮነስ ብተኸዳኒ ሓፂን ዝተኸድነ ንፋስ መእተዊ ነኳል ነበረ። እቲ ናይ መጀመርታ እሱር ነቲ ሓፂን ነልዕል ኣቢሉ ምስ ደርበዮ እቲ ሓፂን ብርቱዕ ድምፂ ኣስምዐ። ነቲ ድምፂ ዝሰምዐ ሓላዊ ብላምባዲና መብራህቲ ኣብርሀሎም፣ ግን ዝኾነ ነገር ከም ዘይረኣየ ኣብ ዝሃቦ ቃል ኣረጋጊጹ እዩ። እቲ ሓላዊ ነኒ ሞሪስ ዘይረኣዮም እቶም እሱራት ድምፂ ምስ ሰምዑ ምውፃእ ስለ ዘቋርጹ እዩ ነይሩ። ኣብቲ ጫፍ ናሕሲ በጽሑ። ካብቲ ጫፍ ናብ መሬት ብዝተዘርግሐ ናይ ፈሳሲ ትቦ እናተንሸራተቱ ንመሬት ወረዱ። እዚ ኩሉ እንትገብሩ ኣይተረኣዩን። እቲ ናይ ኤሌክትሪክ ሓጹር ቆሪጾሞ ነቲ ሓጹር ሰገርዎ። ሓደ እኳ ከይተተንከፎም ብህይወትኩም ኣይትወፅዎን ካብ ዝተባሃሉሉ ቤት ማእሰርቲ ወፁ። እቲ ረብዓይ ዓርኮም ኣለን ዌስት ግን ኣይሰዓቦምን። ዝኹዓቶ መንደቕ ክሕልፎ ስለ ዘይከኣለ ክቃለስ ሰዓት ሓለፎ። ተቓሊሱ ምስ ሓለፈ ከዓ ኣዕርኽቱ ብዙሕ ርሕቐት ከም ዝተጓዓዙ ተረድኦ። ስለዚ በቲ ትቦ ተመሊሱ ኣብ ክፍሉ ኣትዩ ደቀሰ። ድሓር ፈተንኡ ተፈሊጡ እንትሕተት እቲ ዝተገበረ ኩሉ ብግልፂ ብምዝራቡን ንኤፍቢኣይ ምርመራ ተሓባባሪ ብምዃኑን ተወሳኺ ቅፅዓት ከይተዋህቦ ጸንሐ። በዓል ሞሪስ ብኸመይ ከም ዘምለጡን ዝተጠቐሙሉ ሜላ ንምርዳእ ከም እሙን መረዳእታ ኮይኑ ዝተቖፀረ ናይ ዌስት ቃል እዩ። ንምምላጥ ዝተጠቐመሉ መሳርሒታት እስካብ ሕጂ ኣብ ሙዝየም ኣልካትራዝ ኣለዉ። ሞሪስን እቶም ኣሕዋትን ናብ ጫፍ እቲ ባሕሪ ድሕሪ መብፅሖም እናሰረቑ ዝሰፈይዎም ናይ ማይ ክዳውንቲ ናብ ቅርፂ ጀልባ ቀይሮም ብእስትንፋሶም ኣየር ክመልእዎ ጀመሩ።
ዝሰረቕዎ ዕንፀይቲ መቕዘፊ ገይሮም ተሰወሩ። ንልዕሊ 50 ዓመት ከዓ ኣበይ ከም ዝኣተዉ ከይተፈልጠ ተረፈ። ኤፍቢአይን ፖሊስ ሳን ፍራንሲስኮን ካልኦት ክፍሊ መረዳእታ ኣሜሪካን ናይ ንበዓል ሞሪስ ምጥፋእን ምህላዎምን ዘይምህላዎምን እናመርመሩ ጸኒሖም ኣብ መወዳእታ ከዓ ኤፍቢአይ ጥሒሎም ሞይቶም እዮም ዝብል ግምት ሂቡ ን17 ዓመታት ዝጸንሐ ናይ ምርመራ ፋይል ዓጸወ። ኤፍቢአይ ብድንጉይ ናይ ምርመራ ውፅኢቱ በዓል ሞሪስ ጥሒሎም እዮም ኢሉ ኣብ መደምደምታ በፂሑ ምክትታሉ እንተተቋረፀ እኳ እቲ ጉዳይ በቶም መፈጸምቲ ፍርዲ ኣይተዓጽወን። ሕጂ እውን ተደለይቲ ገበነኛታት ኣብ ዝብል መዝገብ ስሞም ኣሎ። ኣብዚ ሕጂ ሰዓት መልክዖም ተቐይሩ ከምዚ ክኸውን ይኽእል እዩ ተባሂሉ ብዝተገመተ ምስሎም እናተሳእለ ስእሎም ይዝርጋሕ እዩ። ኤፍቢአይ ኣብቲ እዋን ዝተመዝገቡ ሪፖርታት ብትኹረት ከም ዘይረኣዮም ናይቲ እዋን ናይ ምርመራ ሰነዳት ግልፂ ድሕረ ምግባሮም ተረጋጊጹ እዩ። ኣብቲ እዋን ዝቐረቡ ግን ትኹረት ዘይተገበረሎም ናይ ፖሊስን ናይ ትመርመሪ መረዳእታታት በዓል ሞሪስ ከም ዘምለጡ ዘረጋግጹ ኮይኖም ተረኺቦም እዮም። ኣብ ጥቓ ቤት ማእሰርቲ ኣልካትራዝ ኣብ ትርከብ መወዳእታ ባሕሪ ኤንጅል ካብ ናይ ማይ ክዳን ዝተሰርሐ ጃልባ ከም ዝተረኽበት እቶም ሰነዳት ይሕብሩ። ካብታ ጀልባ ናይ 3 ሰባት ርጋፅ እግሪ ወይ ከዓ ኣሰር ኣብ ሑፃ ወሰን ባሕሪ ተራእዩ እዩ። ጽባሕ መምላጥ በዓል ሞሪስ ሓንቲ ሰማያዊት ቼቭሮሌት ምስራቓን እቲ ወናኒ 3 ሰባት ኣገዲዶም ከም ዝወሰዱሉን መምልካቱ ኣብ ናይ ፖሊስ መረዳእታ ሰፊሩ ኣሎ። እዞም መረዳእታታት ተኣኪቦም እንትትንትንተኑ ሞሪስን እቶም ክልተ ኣሕዋትን ብህይወት መምላጦም ዘረጋግጽ ኮይኑ እዩ። ድሕሪ ብዙሕ ዓመታት ንበዓል ጆን ኣሕዋቶምን ኣሓቶምን መጽናዕቲ ዘካይዱ ኣዳለውቲ ፊልሚ ተመራመርትን ጋዜጠኛታትን ሓቲቶምዎም ነይሮም። ሓፍቶም ንልደት ብዘይፍለጥ ስም ናይ እንኳዕ ፀሓኩም መልእኽቲ በጽሖም ከም ዝነበረ ተዛሪባ እያ። ብፍላይ ከዓ ነዲኦም ብዘይምቁራጽ ጄሪ ብዝብል ስም ናይ ሰናይ ልደት ሰናይ ትምኒት ምስ ዕንበባ ይለኣኸላ ነይሩ ኢላ እያ። ኣቦኦም ምስ ዓረፈ እውን መመላኽዒ ዘብዝሓ ክልተ ዘይፍለጣ ነዋሕቲ ኣዋልድ ኣብቲ ቀብሪ ተረኺበን ቀልጢፈን ምስዋረንን ብግልፂ ተዛሪቦም እዮም። ኣዲኦም ክትዓርፍ ከላ እውን ክልተ ዘይተፈልጦ ወዳት መፅኦም ይበኺዩ ከም ዝነበሩ ተዓዚቦም ኣሕዋቶም ብህይወት ኣለዉ ኢሎም ከም ዝኣምኑ ርእይቶኦም ሂቦም እዮም። ዋላ ከምኡ ኮይኑ ግን ናይ ንበዓል ጆን ጉዳይ ጉድጓድ ምስ ኣተው እዩ ኣድራሽኡ ዘይተፈልጠ ደብዳቤ ቅልቅል ዝበለ። ናይ ሞሪስ ደብዳቤ መብዛሕትኡ ዕድሚኡ ኣብ ሲያትል ከም ዘሕለፈ ኣብ ሰሜን ዳኮታ 8 ዓመት ከም ዝነበረ ጠቒሱ እቲ ደብዳቤ ኣብ ዝፀሓፈሉ እዋን ኣብ ደቡባዊ ካሊፎርኒያ ከም ዝነበረ ሓቢሩ እዩ። ሕጂ 83 ዓመት ገይረ ኣለኹ ሕማም ካንሰር ከዓ ኣለኒ ይብል ብስም ሞሪስ ዝተፅሓፈ ደብዳቤ። እቲ ደብዳቤ ካብ ተፅሓፈሉ ግዜ ጀሚሩ ኣብ ዘለዉ 7 ዓመታት ፖሊስ ዝበፅሖ መረዳእታ የለን። ኣብቲ ደብዳቤ ከም ዝተገለጸ ከዓ መንግስቲ ኣብ ቴሌቭዥን ቃል ኣይኣተወሉን። ብድሕሪኡ ይሃሉ ኣይተነግረን። ይኹን እምበር ዝኾነ ኮይኑ በዓል ሞሪስ ኣልካትራዝ ካብ ዝሃለወ ስሞም ክጽዋዕ ክነብር እዩ። ብኦም ምኽንያት ከዓ ቤት ማእሰርቲ ኣልካትራዝ እናተዓዘቡ መጻሕፍቲ ተጻሒፎም ፊልምታት ተሰሪሖም እዮም። ኣብ መወዳእታ በዓል ሞሪስ ምስ ኣምለጡ ንሓለዋ ብዝጥዕም መልክዑ ቤት ማእሰርቲ ኣልካትራዝ ንምሕዳስ ተሓሰበ፣ ግን ወጻኢታቱ በዝሐ። ኣብ ልዕሊኡ ከዓ በዓል ሞሪስ ማንም ኣይደፍሮን ካብ ዝተባሃለ ቤት ማእሰርቲ ምምላጦም ኣድላይነቱ ውሑስ ኣይገብሮም። ስለዚ በዓል ሞሪስ ምስ ኣምለጡ ድሕሪ 1 ዓመት ኣልካትራዝ ናይ ፌደራል መንግስቲ ቤት ማእሰርቲ ምዃኑ ክቋረጽ ተገበረ። ብድሕሪኡ ኣልካትራዝ ኣብ ፍራንሲስኮ ብዓብዪ ቅርሲ ተመዝጊቡን ተዳልዩን ንበጻሕቲ ክፍቲ ኮይኑ እዩ። እሱራት ዝሳቀይሉ ክፍሊ ሓዊሱ በዓል ሞሪስ ንምምላጥ ዝተጠቐሙሎም መሳርሕታት ከይተረፈ ይብፅሑ እዮም። ደሴት ኣልካትራዝ ኣብዚ ሕጂ እዋን ናይ ሳን ፍራንሲስኮ እቲ ዝለዓለ መስሕብ ቱሪስት ኮይኑ ኣብ ዓመት 1.6 ሚልዮን በጻሕቲ ይጉብንይዎ። ናይ ሎሚ መደብና ነቲ ዝተኸታተልኩሞ ይመስል ነይሩ። ኣብ ቀጻሊ ብኻልእ መደብ ስካብ ንራኸብ ሰሰናይ ንዓኹም።